ሰላም ኣሕዋት፣ እንታይ ኢና ንሰምዕ ዘለና? ብጣዕሚ መደንገጽን መሕዘንን ዝኾነ ዜና፣ ሓንቲ ሓፍትና ተቐቲላ ተረኺባ እናተባህለ እዩ። ብዛዕባ እዚ ገለ ክንብል ኢና። ፍርቂ ለይቲ ሰዓት 6 ተቐቲላ ተረኺባ ኣላ። ሞት ስቓይን መጭወይትን ዘይተፈለያ ትግራይ ሕዚ እውን ኣውያት ተመዛበልቲ ወገናትና እናሳሰየት ትርከብ። ብዛዕባ እዚ እውን ገለ ክንብል ኢና። ንብረት የለ፣ ገዛ የለ፣ ረእይዎ፣ ውዒ ተወሲዱ እኒኦ፣ ረእይዎ፣ ኣታ። ከምኡ ድማ ብጣዕሚ እዚ ሶሻል ሚድያ ብጣዕሚ ዘራራቢ ዘሎ ናይ በዓል TDF ኣማላይን ናይ ጓል መለይን ሕፀ ዝምልከት እዩ። ብዛዕባ ንሱ እውን ብዙሕ ሰብ ናይ ባዕሉ ርእይቶ እናሃበ ይርከብ። ኣብ ሰዓቱ እዚ ብዛዕባ ንሱ እውን ገለ ክንብል ኢና። ካብኡ እውን ኣቦ ሰለስተ ቆልዑ እያ። 20 ወሊዱለይ ከማን፣ 20 ወሊዱ እንተዝጸንሓኒ ከማን እስያ ዕልል ኢለ ብክልተ ኢደ እየ ዝቕበሎ። እዚኣቶምን ካልኦትን እናሰማዕኹም ክሳብ መጨረሻ ምሳይ ክትጸንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሰብስክራይብ እናበልኩም ቤተሰብ ኩኑ ክብለኩም ይደሊ። ከምኡ ድማ ላይክ እናበልኩም ናብ ብዙሕ ሰብ ንክባጻሕ ግበርዎ። ሕዚ ናብ ናይ መጀመርያ ምድላው ክወስደኩም፣ ሰናይ ምክትታል። ኣሕዋት፣ እስኪ ሕዚ እሞ ከም መጀመሪ ምድላውና ክኾነና ብዛዕባ ኣብዚ ሶሻል ሚድያ ብጣዕሚ መዘራረቢ ዘሎ፣ ኩሉ ሰብ ናይ ባዕሉ ርእይቶ እናቐመጠሉ ዝርከብ ሕፀ ናይ በዓል TDF ኣማላይን ናይ ጓል መለይን ዝምልከት ማለት እዩ። ብዛዕባ እዚ ብጣዕሚ ብዙሕ ሰብ እዩ ሼር እናገበሮ እናተነጋገረሉ ዝርከብ ማለት እዩ። ንሳቶም እውን ናይ ባዕሎም ዝኾነ ርእይቶ ሂቦምሉ ኣለዉ። እስኪ ናብኡ ከሕልፈኩም እሞ TDF ኣማላይ እንታይ ኢሉ ነይሩ፣ ሕዚ ድማ ጓል መለይ እንታይ ትብል ኣላ ዝብል እስኪ ናብኡ ንበል። ካብኡ እውን ኣቦ ሰለስተ ቆልዑ እየ፣ በዓል ሓዳር እየ። ሕዚ እውን ኣብ ሓዳር ይርከብ። ገድሊ ክወፅእ ተለኹ ግን ናብ ቆልዑ ገለ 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 ይሓሰብኩ ማለት ቅድሚያ ከም ዝበልኩ ሓንቲ ወይ ቅድሚያ ዕላማ ስለ ለቐድም ቆልዓ ሓዲገ ገድሊ ዓብይኒ ማለት ኩሉ ሰላም ተልዩ፣ ሰላም እዩ ልዕሊ ኩሉ። ሰላም ተልዩ ኩሉ ነገር ሰላም ተኮይኑ ኩሉ ነገር ልዕሊ እሞ ሰላም ብቃልሲ መፍትሒ እሱ ኮይንና ካሊእ ዓይነት ኣማራፂ የተዋሃበና እዩ። ብዙ ሽዑ ነበረ ሳይድ ትነብሩ ኢኹም ኣይትነብሩ እዩ። ንነብር ኢና ኣይትነብሩ እዩ ነይሩ እዚ ነገር ይመስለኒ። ከም ኣነ ዝተረደአኒ ማንም ትግራዊ ከም ተረደአኒ እምበይ ብስሩ ንነብር ኢና ላልና ነርና ኣይትነብሩ እዩ ነይሩ። በቃ ካሊእ መማረፂ ስለ ነበረና ጦርነት እዩ ነይሩ መማረፂና። ወፂና ቆልዑተይ ሓዲገ ሓዳረይ ሸንድየ ኣደይ በቃ ሓዲገ ወፂአ ናብ ቃልሲ ማለት እዩ። ኣሕዋት፣ እሞ እዛ ቪድዮ እዚኣ ተቆሪፃ ፈቐዱ እናኸደት ብጣዕሚ መዘራረቢት እያ ዘላ። ብዙሕ ሰብ ከዓ እዚ ቆልዓ ቆልዕቱ ገዲፉ ናብ TDF ናብ ምግዳል ከም ዝወፀ ኩሉ ሕዚ ድማ ቆልዕቱ ገዲፉ ናብ ካልኣይቲ ሰበይቲ ይኸድሎ ዝብሉ ብዙሓት ዓይነት ሰባት ኣለዉ። ብሓደ ገፅ ብጣዕሚ ዝወቕሱ ሰባት ኣለዉ። ብሓደ ገፅ ከዓ እንታይ እሞ ምንም ግበር ኣይከኣልን ተኾይኑ ኮይኑ እዩ ዝብሉ ሓደ ሓደ ሰባት እውን ኣለዉ። ሓደ ሓደ ድማ ብጣዕሚ ዝድግፉ ሰባት እውን ኣለዉ ማለት እዩ። ኩሉ ነናይ ባዕሉ ርእይቶ እናቐመጠ እዩ ዝርከብ። እስኪ ሕዚ ከዓ ኣብ ቲክቶክ እናቆረፁ ሼር ዝብልዎ ዘለዉ፣ ሕዚ ተናሲሓ እያ እዛ ጓል መለይ ትበከላ ገለገለ ዝብልዎ ዘለዉ እቲ ቪድዮ ከርእየኩም እሞ ከመይ ከም ዝኾነ እቲ ነገር ከዓ ክነግረኩም። እስኻ ተፋታሕ ይኮን፣ እቲ ዝሕዝን ንዓኻ ዝወለደት ኣደ እያ ትሕዝን። ንዓና ኣይኮነን ዝሕዘነና። ነዴኻ ግን ብጣዕሚ እያ፣ ብጣዕሚ ትሕዝን ኣደ እያ። ንዓኻ ብምውላዳ ከምዚ ዓይነት ወዲ ብምህላዋ ኣዝያ እያ ተጎዲኣ። ይቕሬታ ኣሕዋት፣ ካብዚ ንላዕሊ ክዛረብ እሞ ከም ትሰምዑ ዘለኹም እዚ ቪድዮ እዚ ናይ ሕዚ እዩ እናበሉ ብዙሓት ሰባት ሼር እናበሉ ንTDF ኣማላይ ተባኢሳቶ ኣብኪዋ ገለመለ ጠሊምዎ እዚ ገለገለ ከምኡታት ዝበሃል ዓይነት ነገራት ኣሎ። እንተኾነ ግን እዚ ቪድዮ እዚ ዝፀንሐ ካሊእ ግዜ ኣብቲ እዋን ኣብቲ ሕማቕ ግዜ እናሃለወ ተናዲዳ ዝተዛረበቶ ነገር ዝበኸየቶ እዩ እሞ ሕዚ ትብሎ ዘላ ንሳ ግን ከስምዐኩም። ከም ኣማላይ ዝበለ ጠምበለል ሽኮሪና ማለት እዩ። ማንም ኣይኮነን ጓል ኣንስተይትስ ወዲ ዝምነዮ። በሃ 20 ወሊዱለይ ከማን፣ 20 ወሊዱ እንተዝጸንሓኒ ከማን እስያ ዕልል ኢለ ብክልተ ኢደ እየ ዝቕበሎ። ዛሰት ካብ ሕጂ እውን ማለት እዩ ሓንቲ ነገር ትገብርዎ እንታይ እዩ ዘይተፈለጠ ብወሰን ዝወለዶ ኣማላይ ኣብ ቆልዑት እንተለዉ ደሊኹም ምምፁለይ ከዕብዮም ባዕለይ። እዚ ጅግና ስያ ኣይኮነን ሰለስተ 20 ክወልድ ኣለዎ። በቃ ውቕሮስ ብኡ እያ ጠለቕለቕ ክትብል ዘለዋ ብደቂ ኣማላይ። ወዲ ኣለኹ ሓዝዎ እዚ ከዛ ኣሕዋት በሉ እዚ እዩ እቲ ነገር፣ እቲ ናይ ሕዚ እቲ ንሳ ዝበለቶ ኣብ ቲክቶክ ማለት እዩ ኣብ ላይቭ ኣትያ ዝበለቶ፣ ሕዚ እውን 20 ደቁ ተሃልዮም ኣምፁለይ እሞ ባዕለይ ክዓብዮም እየ። ይትረፍቶም ቅድሚ ሕዚ ሰለስተ ዘለዉ ሲ ንድሕሪ ሕዚ ካልኦት ዘይተፈለጡ ተሃልዮም እውን ኣምፅዎም እሞ ባዕለይ ክዓብዮም እየ እያ ትብለና ዘላ። እቲ ፍቕሪ ማዕረ ክንደይ ከይዱ ከም ዘሎ መቸም ያው ንግምቶ ኣለና ኢና፣ ግን ብዛዕባ እዚኣቶም ብዙሕ ሰብ ከዓ ናይ ባዕሉ ርእይቶ ይህብ ኣሎ። ለምሳሌ እስኪ ራእይዎ። ለይትሓድግዎም ዋይ። እንታይ እዮም ገይሮም? ኣይኮነን ሰለስተ ሲ ዋላ 30 እውን ወሊዱ ይምፀኒ ኢላትኩም ወይለከ። ነብሳን ህይወታን ኩሉ መላኣን ዝሃበቶ ንዑ። እንታይ እዮም ገይሮምኹም? ኣብ መንጎ ሓዳር ኣይትእተዉ በጃኹም። ጠብሎዓት። ከም ትሰምዖ ዘለኹም ብዙሕ ሰብ ኣብ መንጎ ናይዞም ክልተ ፍቑራት እዚኣቶም ኣይትእተው እናበለ እዩ። ብዙሕ ሰብ ከዓ ሰለስተ ቆልዑ ወሊዱ፣ ሰለስተ ቆልዑ ኣብ መን ገዲፍዎም እዩ? እታ ቅድሚ ሕዚ ዝነበረት ሰበይቲ እንታይ ኮይና? መዓዝ እዮም ተፋቲሖም? ቅድሚ ሕዚ ሓዳር ኣለኒ እናበለ ነይሩ ኣብ ኢንተርቪው። ሕዚ ከዓ መዓዝ ተፋቲሖም እዮም? ንገንዘብ ክብል እዩ ዝወዲ እዚ ዝኸይድ ዘሎ ዝብሉ እውን ኣይተሳእኑን ማለት እዩ። ክቡራት ተኸታተልቲ፣ መቸም ናይ ወዲ ሰብ ባህርያት እውን ብዙሕ እዩ። ከምኡ ድማ ኣበሃህላ፣ ኣገላልፃ ወይ ከዓ ርእይቶ እውን ብጣዕሚ ከም መልክዕና ስለ ዝፈላለ ኩላትና ነናይ ባዕልና ርእይቶ እናሃብና ኢና ንርከብ ብዛዕባ እዞም ሰባት እዚኦም ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ብዛዕባ ጉዳይ ቀይሕ ባሕሪ ዝበሃል ነገር ኣሎ። ሓደ ኢትዮጵያ ዘውፅኦ ዜና ኣሎ፣ ሓደ ብጣዕሚ መደንገፅን መፍርሕን ማለት እዩ። እስኪ ናብኡ ክሕልፈኩም። ወደ ቀይ ባህር የምናደርገው ጉዞ ከግማሽ መንገድ በላይ ተጉዘናል። አሁን የቀረው ትንሽ ነው፣ እሱም የቀረውን በጥቂት ጊዜ እናገባድዳለን ሲሉ የመንግስት ኮሙኒኬሽን አገልግሎት ሚኒስቴር ዶክተር ለገሰ ቱሉ ተናገሩ። እናንተስ በዚህ ጉዳይ ምን ትላላችሁ? ከም ትሰምዖ ዘለኹም ኢትዮጵያ ብወሃቢ ቃላ ገይራ ናብ ቀይሕ ባሕሪ ንገብሮ ጉዕዞና ፍርቂ ተዛዚሙ ኣሎ። እቲ ፍርቂ ከዓ ናይ መወዳእታን ኣብ ቀረባ ግዜ ክንውድኦ ኢና ገለ ዝብል ዓይነት መግለፂ ኣውፂኦም ኣለዉ። እሞ ብዛዕባ እዚ ነገር እዚ ኣነ ምንም ክብል ኣይኽእልን። ባዕልኹም ርእይቶ ሃብሉ። እንታይ ሓሳብ ኣለኩም ከዓ ኣብ ኮሜንት ኣቐምጡለይ ክቡራት ተኸታተልቲ። እሞ ሕዚ ከዓ ናብቲ ብጣዕሚ መሕዘንን መደንገፅን ዝኾነ ኣብ ትግራይ ዝፍፀም ዘሎ ቅትለት፣ ጭውያ፣ ጉሕለት፣ ስቓይ፣ መከራ እንታይ ኢልካ እዩ እሞ ዝግለፅ? እስኪ ናብኡ ክሕልፈኩም። ዝኾነ ሓንቲ ሓፍትና ከዓ ሓንቲ መዓልታ ዝበፅሐ እንታይ እሞ ደኣ ክንብል? መዓልታ ሕቑፊ፣ እንድዕ ብቻ እንታይ ኢለ ክገልፆ ከም ዘለና ኣነ ይፈልጥን። ብቻ ኣብ ሓፂር ኣብዚ ጎያ ዘይፀገበትሉ ዕድሜኣ ቀዚፎማ እኒኦ ሓንቲ ሓፍትና ከዓ እሞ እስኪ ናቱ እስኪ ሰሚዕና ንመለስ። ብጣዕሚ ዘሕዝን ዜና፣ እዛ ሓፍትና ፍርቂ ለይቲ ሰዓት 6 ተቐቲላ ተረኺባ ኣላ። ቢተና ገብረስላሴ ገብረዝጊሄር ተባህለት ተምሃር ቀዳማይ ዓመት ዩኒቨርሲቲ መቐለ እያ ትነብር ነይራ። ብዕለት 1 ወርሒ 10 2017 ዓመተ ምህረት ፈተና ውዒላ ካብ መቐለ ናብ ውቕሮ ዝወስድ መስመር በቲ ዕለት ለይቲ ሰዓት 6 ተቐቲላ ተረኺባ። እዛ ነገር ጽብቕቲ ሓፍትና ኣዲኣ ንኣ ክትወልድ ኣብ ሕርሲ እያ ሞይታ። ብኸንደይ ፈተና እያ ድማ ዓብያ። ምስኣ ዝነበሩ ሰባት ሓደጋ ማኪና ኣጋጢሙ ብምባል ናብ ውቕሮ ሆስፒታል ምስ ወሰድዋ ህይወታ ሓሊፉ ስለ ዝነበረ እሶም ኣብ ቀይዲ ሕጊ ውዒሎም ኣለዉ። እዛ ንጽህቲ ሓፍትና ሓመድ ኣትያ ኣላ። እዚ ነገር እዚ ኣብ ዓድና ከም ልምዲ ይውሰድ ኣሎ ማለት እዩ። ኩልና ድማ ኣብ መንደርና ይኹን ኣብ ሰፈርና ኣብ እንነብረሉ ከባቢ መን ሕማቕ መን ጽቡቕ ስለ ንፈልጦ እቶም ሕማቕ ዝገብሩ ከምዚ ዓይነት ስርዓት ድማ ኣሕሊፍና ንመንግስቲ ብምሃብ ወይ ድማ ጥቆማ ብምግባር መንግስቲ ክንሕግዞ ይግባእ። የቐንየለይ። ኣሕዋት፣ እሞ መቸም ከም ትሰምዖ ዘለኹም ኣብ ትግራይ መዓልታዊ ዝኾነ ናይ ሞት፣ ናይ መቕተልቲ፣ ናይ ጭውያ፣ ናይ በቃ እንታይ ኢና እሞ ክንብሎ፣ ናይ ስቓይ ግዜና ዝመፀ ይመስል። እንድዒ ብቻ ክሓስቦ ከለኹ ብዙሕ ግዜ መዓልቲ መዓልቲ፣ በቃ መዓልቲ መዓልቲ ንምንታይ እዩ ቅድሚ ሕዚ ሰላም ዝነበረ ዓዲ፣ ቅድሚ ሕዚ ምንም ዘይፈልጥ ዝነበረ ህዝቢ ሕዚ መፂኡ መዓልቲ መዓልቲ ናይ ሞት፣ ናይ መጭወይቲ፣ ናይ ግርፋት፣ ናይ ስቓይ፣ ናይ ተዋቂዖም ተቓቲሎም ገለ ገለ ዓይነት ዜና በዚሕና። እንቶም ሰባት እንታይ ኢና ንገብረሎምስ? ኣብዚ ሰዓት እዚ መንግስቲ ኣሎ ድዩ የለን? እንድዒ ንባዕልና ክንሓስብ ኣይከኣልናን። እቲ ህዝቢ ባዕሉ ዓርሱ ለባም ዝነበረ፣ ጨዋ ዝነበረ ህዝብና ሕዚ ትርእይዎ ኣለኹም ድሕሪ እቲ ጦርነት ድሕሪ ኩሉ ኣይፈልጥን። ብቻ ብጣዕሚ ዝኾነ ርእስና ድዩ ተባላሹ ኣይፈልጥን፣ መሕሰቢና ድዩ ጠፊኡ፣ እንታይ ኮይኑ ኣይፈልጥን፣ እንታይ እዩ ተወሲኽና፣ እንታይ እዩ ጎዲልና ኣይፈልጥን። ብቻ ኣብ ሰዓት እዚ ነንሕድሕድና ንዋድአሉ ሰዓት ኮይኑ ብጣዕሚ ዘሕዝን ግዜ ማለት እዩ። ዘሕዝን ግዜ በፂሕና ኩላትና እግዚኦ ክንብለሉ ንኽእል ግዜ ኣብ ሰዓት እዚ እዩ። ክቡራት ቤተሰብ፣ ነታ ሞይታ ዘላ ሓፍትና፣ ነዞም ኩሎም ኣብቲ ምስሊ ከም ትርእይዋ ዘለኹም እዛ ሓፍትና እዚኣ እያ። ያው እዛ ሕዚ ሞይታ ዘላ ቀዳማይ ዓመት ዩኒቨርሲቲ ተምሃሪት እያ ነይራ። ናብ ውቕሮ ክትኸይድ ከዓ ኣብ መንገዲ እያ ሞይታ ተረኺባ ማለት እዩ። ክቡራት ተኸታተልቲ፣ ምስኣ ዝነበሩ ሰባት ከዓ ሓደጋ መኪና በፂሑ፣ ሓደጋ መኪና ኣጋጢሙና፣ እዛ ሓፍትና ሞይታ ኣጋጢምዋ ኢሎም ናብ ሆስፒታል ወሲዶማ፣ ንሳቶም ድማ ኣብ ቁፅፅር ውዒሎም ኣለዉ እዮም ዝበሃሉ ዘለዉ። እሞ መቸም እንድዒ ኣብ ሰዓት እዚ መን ከም ዝቐትለካ፣ መዓዝ ኣብ ምንታይ ከም ትመውት በቃ ኣይትፈልጥን። ትግራይ ብዝወፃኻዮ ምቕራይ እዩ በቃ ኣብ ሰዓት እዚ ኮይኑ ዘሎ። እሞ ኩላትና እናተጠንቀቕና ምስ ፈጣሪ ማለት እዩ። ኣብዚ ቪድዮ ትርእይዎ ዘለኹም ኣሕዋት፣ ይቅርታ ብጣዕሚ ስምዒታዊ ኮይነ ይመስለኒ ንእሽተይ። ግን ኣብዚ ቪድዮ ትርእይዎ ዘለኹም እዚ እውን ፊላሪ ዝበሃል ብቐዳማይ ብዘይተፈለጡ ሰባት ኣብ ባጃጅ ይመፅእ ኣለኹ ኢሉ ድሕሪ ምስፋሩ ክሳብ ሕዚ ድሃዩ ዘይተረኸበ ኣስታት ኣርባዕተ ሓሙሽተ መዓልቲ ገይሩ ኣሎ ማለት እዩ። ኣብ ትግራይ መዓልታዊ ዝኾነ ናይ ሞት፣ ናይ መቕተልቲ ወይ ከዓ ናይ ጭውያ ዝኾነ ዜና ካብ ንሰምዕ ልሙድ ኮይኑ ኣሎ ኣብዚ ሰዓት እዚ ማለት እዩ። ክቡራት ተኸታተልቲ፣ በዚ ብቻ ኣይተወደአን። ኣብ ትግራይ ዘጋጥም ዘሎ ሽግር፣ ኣብ ትግራይ ዘሎ ስቃይ፣ ኣብ ትግራይ ዘሎ ኣውያት ሰማዒ ዝሰኣነ ይመስለኒ። እንድዒ ኣይፈልጥን፣ ብቻ ፈጣሪ ዳ ይስምዐና እምበር ካብ መንግስቲ ካብ ካልእ ሰብሲ እንድዒ ጨኪኖም። ኣቱም ሰባት ሎምስ ንብሎ ነገር እውን እንድዒ ስኢና እኮ። ብቻ ነቶም ዝሞቱ መንግስተ ሰማያት የዋርሶም፣ ነታ ሞይታ ዘላ ሓፍትና እውን መንግስተ ሰማያት የዋርሳ፣ ነቶም ቤተሰብ ከዓ ያው ጽንዓት ይሃቦም። ምንም ክበሃል ኣይከኣል። እንታይ እሞ ክበሃል ኮይኑ ኣብዚ ሰዓት እዚ፣ ኩሉ ግዜ ንሰምዖ ነገር ብጣዕሚ ሕማቕ ካብ ኮነ ፈጣሪ ባዕሉ መፍትሒኡ ይኣልሸልና፣ መፍትሒኡ የምፀልና እየ ክብል ዝደሊ። ነዚ ፊላር ሓውና ነዚ ክሳብ ሕዚ ዘይተረኸበ ድሃዩ ጥፊኡ ዘሎ እውን ፈጣሪ ፅላሉ የውድቐሉ እየ ክብል ዝደሊ እግረ መንገደይ ማለት እዩ። እስኪ ሕዚ ከዓ ንቐፀል እሞ ኣውያት ተፈናቐልቲ ምዕራብ ትግራይ ኣብ ሽረ እስኪ ናብኡ ክሕልፈኩም ዝወፀ ቪድዮ ኣሎ። እዚ መንበሪ ገዝኦም እቲ ተፀሊሎምሉ ዝነበሩ፣ ንእሽተይ ተዓቂቦምሉ ዝነበሩ፣ ብዳስ ብኬንዳ ገይሮም ተዓቂቦምሉ ዝነበሩ ውሕጅ ኣትዩ ክወስዶ ከሎ እቲ ኩሉ ንብረቶም ኣብኡ ዝነበረ ፅላሎም ኩሉ ውሕጅ ከፈናቕሎም ከሎ እንደገና ኢና ንርኢ ዘለና እሞ ብጣዕሚ መሕዘኒ እዩ። እስኪ ገዝኦም ብውሕጅ መሊእዎም፣ ንብረቶም ብውሕጅ ተወሲዶም፣ ከምኡ እውን WFP ከም ዝፍለጥ እኽሊ ደው ከም ዘበለ ይፍለጥ እዩ። ኮይኑ ግን SRS ዝበሃል ድርጅት ክሳዕ እኽሊ ዘይሃበና ድርጅት እተን ዝነበራ እኽለይ 7 ኪሎ ይኹና 10 ኪሎ ይኹና ኣብ ገዝኡ ኣፅኒሕዎን ሕጂ ከዓ ብውሕጅ ገሊኡ በስቢስዎ፣ ገሊኡ ብውሕጅ ወሲድዎ። ሕሩጭ ዝነበረ ከዓ ተበፅቢፁ ከይዱ ኣሎ። ስለዚ እዚ ህዝብና እዚ ኣብ ምንም ዝበልዖ ዝሰትዮ የብሉን። ብኡ ልክዕ ናቱ ካልእ ችግራት ከይኣኸሎ ከዓ ኣብ ልዕሊኡ ተፈጥሮኣዊ ፀገማት ይመፀና ኣሎ። ስለዚ በጃኹም ህዝቢ ዓለም ዘለኹም ብምልእኹም፣ ከምኡ እውን ሰብኣውነት ዝስምዐኩም ማሕበረሰብ በጃኹም ብፅሑልና። ንሕና ፃውዒትና ነቕርብ ንህዝቢ ዓለም እምበር መንግስቲ ትግራይ ኣይኮነን። ምኽንያቱ መንግስቲ ትግራይ ንዓና ከም ሰብ ዘይኮነ ዝርእየና ዘሎ ከም ሓደ ዘይናቱ ፍጡር ገይሩ እዩ ዝርእየና ዘሎ። ስለዚ እዚኦም ትርእይዎም ዘለኹም ገዝኦም መሊኦም ተሓንገሩ ተሓቖፉ ቆልዑ ዘለዉ ገዝኦም ውሕጅ መሊኡ፣ ኣደዳ ኣብ ካልእ ሳይባር ዘሎ ብኡ ልክዕ እውን ብዙሓት ፀገማት ኣብ ብዙሓት ነገራት ወዲቕና ከለና ግን ብኡ ልክዕ ተፈጥሮኣዊ ፀገም ተወሲኽና በጃኹም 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 ብፅሑልና እናበልና ንልምን ኣለና። ኣብ ማእኸል ውሑድ ኣሕዋት፣ እሞ ከም ትርእይዎ ዘለኹም እቲ ርኹብ መከራ፣ ርኹብ ጋድማ ዝኾነ ህዝብና፣ ህዝቢ ምዕራብ ትግራይ ኣብተን ዝተጸለለለን ኬንዳ እውን ቅሳነቱ ስኢኑ ብውሕጅ፣ ብተፈጥሮኣዊ ሓደጋን ብጥሜትን ይሳቐ ከም ዘሎ እዩ። ብሞት እውን ብዙሓት ብሞት ብጥሜት ይሞቱ ከም ዘለዉ እዩ እናተነገረ ዝርከብ። ሕዚ ድማ ከምቲ ኩላትና ንፈልጦ እዋን ክረምቲ እዩ። ኣብ ሰዓት እዚ በረዶ ኣሎ፣ ቁሪ ኣሎ፣ ውሕጅ ኣሎ። እቲ ኩሉ ነገር ኣብ እንግድዑ እዩ ዝዓርፍ ዘሎ። መበል ሓምሻይ ክረምቲ ማለት እዩ። ክቡራት ተኸታተልቲ፣ ብጣዕሚ ከቢድ መሪር ንክትገልጾ ንባዕሉ እንድዒ ክንደየናይ ከም ዝሰቕጥጥ ብቻ ክነግረኩም ኣይኽእልን ኣነ። ብጣዕሚ ከቢድ ነገር እዩ። እዚ ኩሉ ነገር፣ እዚ ነገር እዚ ንዓኹም ኣይጠፈኩም ክቡራት ተኸታተልቲ። እሞ እዚ ነገር እዚ ያው መንግስቲ ኣለና ተኮይኑ ብርግጽ እዚ ነገር እዚ ክሳብ መዓዝ ዘይተመሓየሸ፣ ክሳብ መዓዝ ከምዚ ኢሉ፣ ክሳብ መዓዝ ህዝቢ ተደብርዩ ኣብ ክንደይ ክቕመጥ ኢሉ ንእሽተይ መፍትሒ ተዝገብር እየ ክብል ዝደሊ እንተሎ ኮይኑ ማለት እዩ። እንተሎ ኮይኑ ኢና እምበር ንሕና ብዙሕ ግዜ ካብ መንግስቲ ተስፋ ካብ ንቆርጽ ነዊሕ ጌርና። ህዝብና ፈቐዱ ይመውት፣ ይቕተል፣ ይጭወ፣ ኣብ መከራ ኣሎ፣ ተፈናቒሉ ኣሎ፣ ይጠመ ኣሎ፣ ይመውት ኣሎ። እንድዒ ብቻ ስለ ህዝብና ኣብ ሰዓት እዚ ስለ ህዝብና መከራን ሓሳረ መከራ ዝበፅሖ ዘሎ ኣብ ክንዲ ምንጋር ኣብ ፖለቲካዊ ምንቋር እዮም ኣትዮም ዘለዉ መራሕትና እውን ማለት እዩ። ክቡራት ተኸታተልቲ፣ እዚ ምዃኑ ከዓ ብጣዕሚ እዩ ዘሕዝን እሞ ፈጣሪ ንትግራይ ምሕረቱ፣ ንህዝቢ ትግራይ እውን ምሕረቱን ቅሳነቱን የውርደሉ እየ ክብል ዝደለ መጨረሻ ማለት እዩ። ክቡራት ተኸታተልቲ፣ ኣነ ሎማዕንቲ ነበረኒ ምድላው ኣብ ዛዚመ ኣለኹ። እዚ ምድላው ዝተተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ሰላም።